ኣተኩራ ከምቲ ዝመስለኒ ወይ ከምቲ ዝግምቶ፣ እቲ ኢንትረስት ሬት፣ እቲ ወለድ እንዳበዝሐ ስለ ዝመጽእ ብሕጂ፣ ካብ ብሕጂ ስኒ ካብ ዓመት ንላዕሊስ ኣይትዓሽግዎ። ብርኪ ናይ 5 ዓመት ወይ ናይ 3 ዓመት ከማን ኣሎ፣ ግን ከምኡ ኣድላይ ኣይኮነን። ብርካ የድልየካ ከዓ ክኸውን እቲ ገንዘብ ማለት እዩ፣ ናጽነት የብልካን ማለት እዩ። ኦኬ፣ እዚአን እየን ነይረን። ካልእ ከዓኒ እንታይ ክብለኩም ይደሊ፣ ብገንዘብ ክትሰዱ እንድሕር ደሊኹም፣ ትማሊ ኣምፀዮ ነይረ ኣብዚ ላይፍ ማለት እዩ። ሎሚ ክሰቕላ እየ ሰዓት 8:15 ኣብ ዩቲዩብ ክትርእይዋ ትኽእሉ ኢኹም፣ ድሕሪ ርብዒ ሰዓት ማለት እዩ። እሳ ከዓኒ ብጣዕሚ ጽብቕቲ እያ። ፕርከ ብሕሱር ኢኻ ገንዘብ ናብ ዝኾነ ዓዲ ክትሰድድ ትኽእል። ብዶላር ክቕበሉልካ እንድሕር ደሊኻ ከማን ሕሱር እዩ ማለት እዩ። ከምዚኦም ሓዋላ ናትና፣ 10% ወይ ዝያዳ ከማን ዝሓቱ፣ ብሕልፊ ብዶላር እንድሕር ሓቲትካዮም፣ እንድሕር ጸብጺብካ ብጣዕሚ ብዙሖም ዝወስዱ። ብናተይ ርእይቶ ባዕለይ ዝሓተትክዎም ወይ ባዕለይ ዝሰደድኩሎ፣ ንብዙሓት ክትሓትት ኣለካ። ጥዑይ፣ ደሓን ዝኾነ ዋጋ ክትረክብ ብሓጺሩ። ስለዚ ሎሚ ግን ብሕልፊ ብኦንላይን ክትሰደሎ ዓዲ ትኽእል። በዓል ኡጋንዳ፣ በዓል ናብ ኤርትራ ሕጂ ከቢድ እዩ ከምቲ ዝርዳእኒ ኦንላይን፣ ያ፣ I don't know። Maybe Western Union፣ ኣይፈለጥኩን። Western Union፣ ኣነ ያ፣ ብዌስተርን ዩኒየን ምናልባት። እቲአን ሕሱራት፣ እቲ ኣብ ብዙሕ ዓዲ ግን ብሕሱር ክትሰድድ ትኽእል ኢኻ። ከም በዓል ግብፂ፣ እንታይ ዝበሃል፣ ኡጋንዳ ፈቲሸዮ ኣለኹ። ኣበይ ኣለዉ ካልእ ኣሕዋትና? ኢትዮጵያ ከማን እንድሕር ደሊኹም ብዶላር ይቕበለልኩም። እንድሕር ናይ ግድን ብዶላር ደሊኹሞ፣ እሱ ከማን ሕሱር እዩ። እቲ ዋጋ ብጣዕሚ ጽቡቕ እዩ። ወይ ድማ በቲ ናይቲ ዓዲ ኩረንሲ፣ ብብር ድዩ በቲ ናይቲ ዓዲ ማለት እዩ። ኣብ ከምዚ ከዓኒ እንታይ እዩ ኣገዳሲ? ስለምንታይ ከዓኒ ብኸምኡ ምስታት ይሓይሽ ይብል? ብዙሓት ከዓ ካልእ ዝፅሕፉለይ ኣለዉ እንዶ። እንታይ ድዩ መሲልኩም? ኣብ ከምዚ ውዕል እንድሕር ኣለካ፣ ንኣብነት ምስ ኣሕዋትካ ዝኾነ ሓበሻ ወይ፣ I don't know፣ ከምዚ ቢዝነስ ትገብረሉ ኮሚታት ዝፅሕፉለይ ኣለዉ። ብገለ ከምዚ ጠሊሞሞም ስኒ፣ እንታይ ኢኻ ሞ ክትብሎ? ያ ጠሊሞሞም ንበሎ፣ ያ። ሕጂ ግን ብሓዋላ እንድሕር ሰዲድካዮ ከቢድ እዩ። ወላ ሓደ ውሕስና የብልካን፣ ወላ ሓደ ሪሲት የብልካን። ክትከሶም ከማን ከቢድ እዩ። ስለዚ ኩሉ ግዜ ብሕልፊ ኣብ ከምዚ ስምምዕ ዝገበርካዮ፣ ንፋሚሊ ትብሎ ገንዘብ ዘይኮነስ ስምምዕ እንድሕር ኣለካ ዝኾነ ስኒ ሪሲት የድልየካ እዩ። ፐርከ እንድሕር ሪሲት ዘይብልካ እንታይ ኢልካ ኢኻ ክትከሶም? መን እሞ ክስታይ ዝብለልካ? ከም ዝሃብካዮ መረጋገፅስ የብልካን ከም ዝሰደድካዮ ገንዘብ። እቲ ዝበሉኻ እንድሕር ዘየማለእዎ ከቢድ እዩ። ገሊኦም ከምኡታት ፅሒፎምለይ ኣለዉ። እዚ ከዓ ንጠጠው እንተዝብል ፅቡቅ ነይሩ ማለት፣ ከምዚ ምጥላም ማለት እዩ ብሓፂሩ። ከምዝን ከምዝን ክንገብረልካ ኢና ኢልካ ገንዘብ ትቕበል፣ ሽዑ ከዓ ብኡ ገይሮም ይጠፍኡ ወይ፣ ያ፣ ፅናሕ፣ ሓንሳብ ፅናሕ እንዳበልካ ክስታይ ትገብር። ኣብ ከምኡ ሕጂ ንኣብነት ብኦንላይን እንድሕር ሰዲድካ ዝበለፀ እዩ። ካብ ናትካ ኣካውንት ክኸውን ኣለዎ ከዓ ማለት ኣብ ሕጋዊ መገዲ ማለት እዩ ብሓፂሩ። ኦንላይን ማለትስኒ ሪሲት ኣለካ። And of course ሓደ ክትፈልጡ ዘለኩም ትሕቲ መንግስቲ እንድሕር ኣለካ ብኦንላይን ከዓኒ ብብዝሒ እንድሕር ሰዲድካ ከማን ኣብ ሕቶ ክትኣቱ ትኽእል ኢኻ። ከመይ ጌርካ ኣብ ከምኡ ከማን ምጥንቃቕ የድልየና እዩ። ፐርከ ዝኾነ ወይ ትቕበል እንድሕር ኮንካ፣ እስራኤል ዘለዉ ኣሕዋትካ ወይ whatever ኣብ ካልእ ዓዲ ዘለዉ ብብዝሒ ገንዘብ እንድሕር ሰዲዶምልካ፣ ካብ መንግስቲ ትነብር እንድሕር ኣለካ ከማን እሱ ኢታት ክሕትተካ ይኽእል እዩ። ንምንታይ እዚ ገንዘብ፣ ክቆርፁልካ ይኽእሉ እዮም። ኣብ ከምኡ ከዓ ምጥንቃቕ የድልየና እዩ። And also ግን ሓደ ከዓ ንባ ንፋሚሊ ትሕግዙ ዘለኹም ከዓ ብዙሓት ኣለኹም ምሽ፣ ሰበይትኹም ኣብ ኡጋንዳ ወይ ኣብ ኢትዮጵያ ዘላ ወይ ኣብ ግብፂ። ሕጂ ንኣብነት ብኸምኡ እንድሕር ሰዲድኩም ብጣዕሚ ፅቡቅ እዩ። ስለምንታይ ኣብቲ ሽቶያ ኣክልያኹም ከማን፣ ኣነ ንፋሚሊ ናተይ ይሕግዝ እየ፣ ሰለስተ ቆልዑ ኣለውኒ ወይ ሰበይተይ ጥራይ ኣላኡ ወይ ንደቀይ ይሰደሎም ኢልካ ወይ ኣቦኻን ኣዴኻን ወይ ንኣሕዋትካ whatever፣ ከም ሓገዝ ስለ ዝኾነ ናይ ፋሚሊ ስለ ዝኾነ ኣብ ከምኡ ከዓ ክትስከፉ የብልኩም። እንድሕር ትሰርሕ ኮይንካ ገንዘብካ እዩ፣ ክትሰዶ ይፍቀደልካ እዩ። ክተመዝግቦ ትኽእል ኢኻ ኣብቲ ናትካ ሽቶያ ኣክልያኹም። እዚ ከዓኒ ብዙሓት ሓበሻ ሕጂ ከምኡ ንገብር ኢና፣ ግን ብዙሕ ይሕግዘካ እዩ። ግን ገሊኦም ሰባት ከዓ ይፈርሑ። I don't know why። ኣነ ከምኡ ኢለዮም ኣለኹ ንገሊኦም። ያ፣ እቲ መንግስቲ ክፈልጠሎም ኣይደልዩን። ግን ስለምንታይ ባዕልኻ ዝሰራሕኻ እንድሕር ኮይንካ፣ ካብ መንግስቲ እንድሕር ተቐቢልካ ካልእ ሕቶ እዩ። ፍርቁ እንድሕር ናብ ዓዲ ትሰዶ ኮይንካ፣ ያ፣ እሞ እስኻ ካልእ ስራሕ ኣለካ፣ ከመይ ጌርካ ደኣ ትነብር እዮም ዝብሉኻ። ካልእ፣ ማለት ክቕጥርጥሩኻ እዮም። ካልእ እንድሕር ዘይትሰርሕ ኮይንካ ከማን ቅጫ በሊዕኻ ከም ትሓድር ኣይፈልጡን እዮም ንሳቶም። ስልስን ቅጫን፣ you know፣ ንኣብነት እዩ፣ ኣይርድኦም እዩ ንሳቶም፣ you know። ስለዚ እስኻ እንታይ ክትገብር ኣለካ? ክስታይ፣ außerordentliche Ausgaben ይበሃል። ከምዚኢታት ማለት እዚ ካብቲ ኖርማል ህይወትካ ወፃኢ፣ ትሰድድ ማለት እዩ። ምሽ ኣለካ፣ ልዕሊ ዓቕምኻ ኦራ ማለት ስኒ ንዕኦም ስኒ ከም ትስከሞም ኣለኻ ማለት እዩ። Außerordentliche Ausgaben ይበሃል። ኣብዚ ከምዚ ሕጂ ነቲ፣ እንታይ ድዩ ከዓ መሲሉኩም ይሕዋተይ? ኣብዚ ከማን እዚኣ ቁሩብ ክገልጸልኩም ይደሊ። በርከ ናይ 2019 Steuererklärung ግበሩ ምስ በልኩኹም ብዙሕ ዲስካሽን ነይሩ ኣብቲ ኮመንት። ኖ፣ ኖ፣ ስቕ ኢሎም እዮም እዚኦም ኣይመልሱልካን እዮም፣ ኣበይ ክመልሱልካ? ወይ ድማ ንዓይ ዕዳ ጸኒሕኒ፣ ንዓይ ቀጺዖምኒ፣ ዶንጌ ስለ፣ ናይ፣ ኣብዚ ሕጂ ብዙሕ ክስታይ ትገብሩ ኣለኹም። ቀዳማይ ነገር ስቕ ኢሎም ኣይቀጽዑኻን እዮም። ያ? ኣይቀጽዑኻን እዮም ስቕ ኢሎም። ብርከ ምኽንያት ኣለዎ። ቀጺዖምኒ ምስ ሰደድኩሎም። ናይን ዶንጊኻ ሰዲድካሎም ማለት እዩ። በርከስ ኣለዉ ገሊኦም ሰባት ክሰድሎም ዘለዎም እቲ Steuererklärung ናይ ግድን እቲ ታክስ ዲክላሬሽን ማለት እዩ። እቲኦም ካብ ካልእ ዓዲ ዘለኹም ኣብ መወዳእታ ዓመት ሕጂ ንኣብነት እቶት እንድሕር ኣለካ ዝያዳ፣ ንኣብነት ሚኒ ጆብ ኣለካ፣ ኖርማል ስራሕ ኣለካ፣ ብልዕሊኡ ከዓ ዝኾነ እቶት ኣለካ፣ ብኦንላይን ገለ ትሰርሖ፣ ዩቲዩብ ኣለካ ንበሎ ድሓን። ሕጂ ዩቲዩብ እንድሕር ኣለካ ናይ ግድን እቶት እንድሕር ብዩቲዩብ ኣለካ ከዓ ክተመዝግቦ ኣለካ። ኣሎራ እንድሕር ኣቐዲምካ ዘየመዝገብካዮ ዳን ኖርማል የዘክሩኻ እዮም። ወይ ድማኒ፣ እንድሕር ባዕልኻ ሰዲድካ ኣሎ፣ የዘክሩኻ እዮም ኖርማል፣ ክትሰዶ ኣለካ ይብሉኻ እዮም። እንድሕር ዘይፈለጡ ጭራሽ ግን በርከ እንድሕር ዘይፈለጡ ከዓ፣ ከዘክሩኻ ኣይክእሉን እዮም። ናትካ ኦብሊጌሽን እዩ፣ ናትካ እስኻ ኢኻ ክተማልኦ ዝግባኣካ፣ ተረዲእኩምኒ? ስለዚ፣ ወይ፣ ኮፅ ኣብ፣ እዚ ንበይኑ ከምፅኦ ኣለኒ መስለኒ፣ በርከ ነዊሑ ከዓ ብዙሕ ነጥብታት ኣሎ ከምዚ ከማን፣ ጥራይ ንበይኑ ከምፅኦ እየ። በርከ ኣብዚ ሕጂ ከይበዝሓና፣ በርከ እቲኦም ዩቲዩብ ዝርእይዎ እቲ ቪድዮ ናተይ እንታይ ይርብሾም ኣሎ ከዓ፣ እቲ ኣርእስትስ እንዳብዛሕክዮ፣ እቲ ኣርእስቲ ካልእ ይፅሕፍ ምሽ፣ ሽዑ ከዓ ካልእ መዓት ኣርእስቲ ይፀንሖም። ኦኬ፣ እዚኣ መሊሰ ክስታይ ክገብራ እየ። ጥራይ ኣብዚኣ እዋን እንታይ ክብለኩም ይደሊ፣ መሊሰ መሊሰ ክኣቱ ይኸውን እየ። ከምኡ ሓይሽ መስለኒ። በርከ ብዙሕ ነጥብታት ይዝክሮ ኣለኹ። ኣብዚኣ ጥራይ እንታይ ክብለኩም ይደሊ፣ ኦንላይን ገንዘብ እንድሕር ሰዲድካ ሎሚ ለጢፈ ኣለኹ። ምስ ርብዒ ክትረኽብዋ ኢኹም። ሕጂ ሓንሳብ ዕረፍቲ ግበሩ እሞኒ፣ ኣነ ከማን ካብዚ ክወፅእ እንዲ ሕጂ ኣነ እዚ ቪድዮ ክነውሕ ስለ ዘይደልዮ። ሽዑኡ፣ ንፋሚሊ ክትሰድድ ከለኻ ናይ ግድን፣ እቲ ሪሲት ኣክቦ፣ ኣኪብካ ከዓኒ ኣብቲ ናትካ ታክስ ዲክላሬሽን፣ ኣመዝግቦ ኢኻ። ናብ ስድራ ቤተይ ሰዲድ ገንዘብ ኢልካ ኣመዝግቦ። ብሕልፊ ትሰርሕ እንድሕር ኮንካ፣ እንድሕር ዘይትሰርሕ ኮንካ ክትጥርጥር ትኽእል ኢኻ። ከመይ ጌርካ ክንድዚ ትሰድድ ከምዚ ዝብለኩም ዘለኹ። And ካልእ ከዓኒ፣ ዳን፣ ያ፣ እቲኦም ንኣብነት፣ ብሓዋላ ትሰዱ ዝነበርኩም ከዓ፣ በርከ ናይ 4 ዓመት እንዲኻ ክትገብር ትኽእል። እንታይ ከዓ ክትገብሩ ትኽእሉ? እዚ ግን፣ ኩሉ ግዜ ኣይቅበልዎን እዮም። ኣብዚኣ ግን ሓንቲ ሓሳብ ኣላትኒ። ንኣብነት፣ እንታይ ክትገብሩ ትኽእሉ? ብዙሓት ከማን ካባና ምሽ ብሰብ ንሰዶ ኢና። ንኣብነት ብሕልፊ ናይ ብዓዲ ሰብ ተማልኦ ኢኻ። ኣነ ናብ ሰብ፣ ብሰብ እየ ዘሰዶ መብዛሕትኡ ግዜ። ያ፣ ሓዋላ ከማን ናብ ኤርትራ እንድሕር ኮይኑ ብሕልፊ ምሽ ኣለኩም፣ ንሰብ እየ ዘማልኦ። ሕጂ ንኣብነት፣ ምስ ሰብ ምሽ ትሰዶ፣ ሕጂ እንታይ እዩ ኣገዳሲ ኣብዚ ከዓኒ፣ ኖርማል ምስቲ ሰብ ትሰማማዕ፣ ኣገዳሲ እዩ ግን ክፍርመልካ ክንድዝን ክንድዝን ገንዘብ ከም ዝሃብካዮ ብካሽ ከም ዝተማልኦ ሽዑ ከማን ክተመዝግቦ ትኽእል ኢኻ። እቲኦም ይከኣል እዩ፣ ግን እንታይ ድዩ ኣብ ከምዚ ብዙሕ፣ እቲኦም ኦፊስ ንባዕሎም ወሰንቲ እዮም። ተረዲእኩምኒ? ናይን እዚ ናይ ብሓቂ ሪሲት ኣይኮነን ኢሎም ምኽንያት ክገብሩ ይኽእሉ እዮም። ግን እሱ እንድሕር ፈሪሙ ዕለት ክንደይ ክሳብ ዕለት ክንደይ ናይ ብሓቂ ከዓ ናብ ዓዲ ከይዱ ክኸውን ኣለዎ። ክፍቀደሉ ከዓ ኣለዎ ማለት እቲ ወረቐቱ ስኒ ከም ዘፍቅደሉ ክኸውን ኣለዎ። እሱ ከዓኒ ከፍቅደልካ ኣለዎ ክትነግሮም። ተረዲእኩምኒ? ኖርማል ከማን ድሕር ተቐቢሎሞ ብዙሕ ኣይሓቱን እዮም። መን እዩ ይፍቀደሉ ድዩ ገለ ኣይሓቱን እዮም። ግን ኣይፍለጥን እዩ። ተረዲእኩምኒ? ከምኡ ከማን ይከኣል እዩ። ምስ ሰብ ሰዲደዮ፣ ንኣብነት ምሳይ ሰዲድካዮ፣ ያ ተማሊኣትለይ ስምረት ዕለት ክንድዚ ክሳብ ዕለት ክንድዚ ዓዲ ከይዳ ነይራ፣ ናብ ስድራ ቤተይ ተማሊኣትለይ ኢልካ ከማን ከተመዝግብ ትኽእል ኢኻ። እቲ ሰብ ግን ፍቓደኛ ክኸውን ኣለዎ ማለት እዩ ብሓጺሩ። ብኸምኡ ከማን ስኒ እቲ ናይ 4 ዓመት እንዲኻ ሕጂ ገንዘብካ ክትመልስ ትኽእል፣ ካብ 2019 እዚኣ ክሳብ እዚኣ መወዳእታ እዚኣ ዓመት እያ ክተመልሶ ትኽእል። ከምዚ ኣብቲ ቪድዮ ሓንቲ ሓጻር ጥራይ ለጢፈልኩም፣ ብዘይ ክስታይ፣ ብዘይ ካልእ ዘረባ ኣብኡ ጥራይ ጽሒፈልኩም ብሓጺሩ። ስለምንታይ ግን ከኣ ከምኡ ገይረ? ኖርማል ኩሉ ግዜ ዝገልጸሉ ኣሎ። ብዙሕ ቪድዮታት ሰሪሐ ኣለኹ ናይ ዓሚ ማለት እዩ፣ ግን ዘይተረኣየ። ስለዚ ስኒ፣ ካልኣይ፣ ሳልሳይ፣ ራብዓይ ቪድዮ ሓደ ኣርእስቲ ክገብር ከለኹ ከኣ ክረኣይ ኣለዎ እቲ ዘሎ፣ ተረዲኹምኒ? ሕጂ መዓት ሕቶ መጺኒ ወይ ዲስካሽን ነይሩ ኣብቲ ኮመንት። እቲ ዲስካሽን ግን ብዙሕ ጌጋታት ነይርዎ ብሓጺሩ፣ ወይ ብጌጋ ርድኢት ንበሎ፣ ጌጋታት ዘይኮነስ፣ እቲኦም ሰባት ስኒ ብጌጋ ርድኢት ኣብኡ ናቶም ኮመንት ጽሒፎም። ልክዕ ኣይኮነን ናይ ገሊኦም ኣብኡ እቲ ኮመንት ዘሎ፣ ንገሊኦም መሊሰሎም፣ ንገሊኦም ግን ሓዲገዮ። ብርኪ ሓደ ኣይፉ ቪድዮ ክትሰርሕ ይሓይሽ፣ ኣብ ክንዲ ብኮመንት ከማን ኩሉ ክትምልስ ከቢድ እዩ። ሕጂ እንታይ ክብለኩም ዝደሊ ኣነ፣ ብዝከኣል መጠን ሽቶየርኤርክሌሩንግ ግበሩ። ኤንድ መሊሰ ክኣቱ ክፍትን እየ። ብርከ ገሊኦም ኣሰንቢድዎም ኣሎ፣ ብርከ ክፈሉ ኢሎሞም። ግን መኣስ እዮም ክፈሉ ዝብሉኻ? ፍልልይ ኣሎ ከምኡ፣ ተረዲኹምኒ? እምበር ኖርማል ስኒ ክምለሰልካ እዩ ዝግብኣካ። ግን ኦፍ ኮርስ ከኣኒ እንታይ እዩ ወሳኒ? እቲኣ ፎርሙላ ጥራይ እንድሕር መሊእኻያ እንታይ እዮም እሞ ክመልሱልካ? እስኻ ኸስኒ እንታይ ወጻኢ ነይርካ ብጠቕላላ? ሕጂ ሓደ ወጻኢ ካብዚ ንብሎ ዘለና ኸኣ እንታይ እዩ? እዚ ንፋሚሊ ዝሓገዝካ። ሕጂ መብዛሕትኦም ወጻእተኛታት ኣብኡ እዮም ከማን ዝዕወቱ። ንፋሚሊ ዝሓገዝካ ስኒ ክተመዝግቦ ኣገዳሲ እዩ። ስለዚ ከማን ብዝበለጸ መገዲ ኦፊሻሊ ክትሰዶ ይሓይሽ። ከምዚኣ ዝበልኩኹም እቲኣ ለጢፈያ ኣለኹ። ድሕሪ 10 ደቂቕ ኣብ ዩቱብ ኣላ እቲኣ ቪድዮ። እቲኣ ሊንክ ደሓር እየ ዝልጥፋ እቲኣ ሊንክ፣ ብርከ እቲኣ ሊንክ ጥራይ እቲ ቪድዮ ክትሰምዕዎ እየ ዝደሊ ሓቂ ሓይሽ። ብርከ እንታይ ድዩ መሲልኩም? ሽዑ ሕቶ ይበዝሓኒ። ካብ መቸም ገሊኦም ሕጂ እቲ ቪድዮ ከይረኣይዎስ ሕቶ ፍሉጥ እዩ። ኣብቲ ቪድዮ ዝበልክዎስ ኣብ ታሕቲ ሕቶ ይጸንሓኒ። Und das funktioniert nicht። ያ፣ ኣነ ኸኣ እቲ ኮመንት ክምልስ ሓቂ ሓቂ ሰልችኒ ኣሎ በዚሑ። You know? እቲ ቪድዮ ኸኣ ኣይረኣይን እዩ። በብሓደ ኸኣ ሕቶ ብውሽጢ ይሰዱልካ። ከምኡ ኸኣ ጠጠው ኣብልዎ ክብለኩም ይደሊ። ዘይምምላስ ከማን ይሓይሽ። ብርከ እቲ ቪድዮታት ኣሎ። ኣብ ክንዲ ብውሽጢ ትጽሕፉለይ ኸኣ ብኮመንት ኣብ ዩቱብ ዝሕደጉለይ። በቃ ደሓን እዚ ደጋጊመ ክብለኩም እየ ቀጻሊ። እቲኦም ትፈልጡኒ ትፈልጥዎ ኢኹም። እቲኦም ሓደሽቲ ኸኣ ክትፈልጡለይ። ብርከ ኣብዚኣ ብሕልፊ ላይፍ እንድሕር ወጼ፣ ካብ ላይፍ ምስ ወጻኹ መዓት ክስታይ ይጸንሓኒ። መዓት ኣርእስትታት ናይ በብዓይነቶም ሰባት ካብ ወጻኢ ድዩ፣ ካብዛ ዓዲ ድዩ፣ you know። ሕጂ እንታይ ድዩ? እቲኦም ዘይፈልጡኒ ይርድኣኒ እዩ። ገሊኦም ግን ካብ መጀመርያ እንዳፈለጡንስ ክሳብ ሕጂ ኣብ ቲክቶክ ኮመንት ኣይትሕደጉለይ እንዳበልኩ፣ ያ፣ በጃኹም ኣብ ዩቱብ ኮመንት ሓድጎ። ብርከ እቲ ናይ ዩቱብ ጽቡቕ እንታይ እዩ? እቲ ዩቱብ ጽቡቕ እንታይ ድዩ መሲልኩም ከኣኒ፣ ብሓንሳብ ናይ ቀደም ከማን ክሪኦ ይኽእል እየ ኩሉ። ሽዑ ባዕለይ እስከ ክንደይ ብዙሕ፣ እቲኣ ሓንቲ ሕቶ ብብዝሒ ዝመጻትኒ ቪድዮ ክሰርሓልኩም ይኽእል። ናይ ቲክቶክ ግን ክንደይ ቪድዮ እየ ኣብኡ ዝሰቅል ድማ ኣይትሪኦን ኢኻ መሊስካ። በብሓደ እቲ ቪድዮ ክትሓልፎ ኣለካ። ተረዲእኹምኒ? ኤንድ መዓት ቪድዮ እዩ ዘለና። ኣብ ክልቲኡ ብዙሕ ቪድዮ እዩ ዘሎ። ኤኒወይ፣ und dann እቲ ሓጺር ቪድዮ ኸኣ፣ እዚኣ ኸኣ መወዳእታ ክብለኩም፣ ድሕሪ 10 ደቂቕ እቲኣ ፊልም ክትጅምር እያ፣ እቲኣ ናትና ዩቱብ ፕሪምየር። ኣብኡ የራኽበና፣ ኣብኡ ክርእየኩም እየ ዝደሊ ኩላትኩም። እንታይ ኸኣ ክብለኩም ይደሊ መሲልኩም? ሓደ ነገር ከኣኒ፣ እቲ ጸገም ዘሎ ኸኣ እንታይ እዩ? እዚ 1 ደቂቕ ቪድዮ ኣብ ዩቱብ፣ ኣብ ቲክቶክ ምስ ገበርኩስ፣ እሳ ጥራይ መልእኽቲ ይኮነን። ቆሪጸ፣ ቁራጽ ናይቲ ቀንዲ ቪድዮ እዩ። ስለዚ ስኒ ኣብኡ ሕጂ ሕቶ ክጸንሓኒ ከሎ፣ እቲ ቪድዮ ቅድም ረኣይዎ እሞ፣ ሽዑ ያ፣ ኣነ እኳ ኣብዚ ከመይ እዩ፣ ከም በቃ ሬክላም ጥራይ እዩ። ኣብዚ ቲክቶክ ሬክላም ጥራይ እዩ። እቲ ቀንዲ ትሕዝቶ ግን ኣብ ዩቱብ እዩ ዘሎ። ስለዚ 1 ደቂቕ ቪድዮ ርኢኻስኒ፣ እንታይ ሕጂ ናይ ቫይታሚን ዲ እንድያ፣ እዚኣ ሰሙን እዚኣ ቫይታሚን ዲ እንድያ ዘላ፣ ኣገዳሲ ስለ ዝኾነ እምበር ሓኪም ኣይኮንኩን ኣነ። ያ፣ ኣባ ኣገዳሲ እዩ። ፐርከ ይፈልጥ እየ ኣብቲ ሕብረተሰብና ኣፍልጦ ኣብ ከምኡ የለን። ኣሎ እኹል ቪድዮ ካልኦት ሓካይም ብዓቢኡ ዝሰርሕዎ፣ ግን ኣፍልጦ ውሑድ ሰብ እዩ ዘለዎ። እንታይ እዩ ቫይታሚን ዲ? ብምንታይ እዩ ዝመጽእ? ባዕለይ ድየ ዝገዝኦ? ሓኪም ድዩ ዝህበኒ? ምሽ ኣለካ፣ ቆልዓ ኸይወስዶ ድዩ? ዋ፣ እንታይ እሞኒ? ሕጅስ፣ ሶ፣ እቲ ኣፍልጦ፣ ስለምንታይ ኸ ኣምጽኤዮ ብዝያዳ? ስለ ዝተረድኣኒ ኣብቲኦም ኣነ ዝፈልጦም ሓበሻ ኣብ ከባቢየይ ዘለዉ ከም ያ ርክብ ዘለኒ እሳቶም ከም ኣፍልጦ ከምኡ ከም ዘይብሎም ወይ ያ ማለት ኒ ኮንሽስነስ የለን። ኮንሽስነስ እንታይ ዝበሃል? ብኸመይ እየ ከማን ኣምፅዮ እምበር፣ ያ እቲኦም ሓካይም ብዓቢኡ ክንደይ ቪድዮ ሰሪሖም ኣለዉ ብሓፂሩ። እዚኣ ከዓ ክብለኩም ይደሊ። ስለዚ እቲኣ ናይ ቫይታሚን ዲ ከዓ ንኩላትኩም ረኣይዋ፣ ዓበይትን ንኣሽቱን ንቆለውዕን ዓበይትን ንኩላትና ኣገዳሲ እዩ። ኣብ ፀልማት ወይ ኣብ ቁሪ ዓዲ ንነብር ዘለና ብሕልፊ እቲኦም ናይ ለይቲ ትሰርሑ ከማን፣ ምስ ሓኪምኩም ተዛረቡ። ምናልባት ኣብ ሓጋይ ከማን ክትወስድዎ ኣለኩም፣ በርከ ለይቲ ኢኹም ትሰርሑ፣ ቀትሪ ትድቅሱ ኢኹም፣ ፀሓይ ኣይትረኽቡን ኣለኹም ብሓፂሩ። እንድ ሕቆኹምን ገለን፣ ኣገዳሲ እዩ ንኩሉ። ኣብቲ ቪድዮ ኢለዮ ኣለኹ ኩሉ። ሕጂ ካልእ ኣርእስቲ ኣይጅምርን እየ። ኣብዚ ከዓ መሊሰ፣ ኣገዳሲ እዩ። And መሊሰ ከዓኒ ምናልባት ንእስ ዝበለት እንታይ ዓይነት ቫይታሚን ዲ ኢለ ከምፅእ ኣልኩም ይኸውን እየ። ሜይቢ ክሪኦ እየ፣ ግን እሱ ኢታት፣ ክሓስብ እየ። በርክታ ኣርእስትታት በዚሕኒ ከዓ ኣሎ ሕጂ። የቐኒየለይ ሰሰናይ ትምንየልኩም። ሓንሳብ ሻሂ ኣምፂኹም 23 ደቂቕ ጥራይ እያ እቲኣ ቪድዮ። ትማሊ ፅብቕቲ ሓፃር እያ ኮይና ዘላ እዚኣ፣ እቲ ካልእ እኳ ነዊሑ። እቲ ቪድዮ ኣብ ዩቲዩብ ዘሎ ከዓ እቲ ሙዚቃ መጀመርያ ሕልፍ በልዎ፣ እቲ ቀንዲ ዘረባ ምስ ተጀመረ። በርኪ 5 ደቂቕ ድዩ 4 ደቂቕ ኩሉ ግዜ ሙዚቃ እዩ ናተይ። ኦኬ? ከይስልችወኩም እቲ ሙዚቃ። ሶ፣ ኣብቲ ዩቲዩብ የራኽበና ድሕሪ ክንደይ ደቂቕ እዩ? 6 ደቂቕ ክትጅምር እያ። ሓንሳብ ሻሂ ኣምፂኹም፣ ሽዑ ሓንሳብ ንስማዓያ፣ ሰብ ሓንሳብ ሽዑ ምናልባት ድሕሪኡ መሊሰ ክኣትው እየ። ኣብኡ ፀሓፉለይ ኣይ ናይ ኣርእስቲ ትደልዩ እስከ። ኣብቲኣ መወዳእታ ቪድዮ ሕጂ እትያ ዘለኹ ሽቶያ ኣክልያውን ዶ ክገብር? በርከ እቲ ኣርእስትታት በዚሕኒ። ቫይታሚን ዲ ዲኹም ትደልዩ? ያ፣ ዳርጋ ኩሉ ስኒ ይፈልጦ እየ፣ ቀሪበዮ ኣለኹ ብሓንጎለይ፣ ግን፣ ኣይ ናይ ኣርእስቲ ኢኹም ትደልዩ? ያ፣ ኦኬ። ኣብዚ ከዓ ትፅሕፉለይ ኣለኹም፣ ግን ከቢድ እዩ ንዓይ እንዳንበብኩ፣ እንዳመለስኩ፣ ትግርኛን፣ ያ፣ ብመግቢ እኳ ይኽእል፣ ያ፣ ብመግቢ፣ ያ፣ ደሓን ክስታይ፣ ኣብቲ ቪድዮ ስምዕዎ እሞ ቅድም ሽዑ ኣብኡ ሕቶታትኩም ትሓድግዎ፣ ሽዑ መሊስና ከዓ ንረዳዳእ። ናይቲኦም ሓካይም ቪድዮ ከዓ ረኣይዎ። ኣነ እኳ ኣብዘይ ናተይ ሞያ እየ ነጢረ ኣትየ ዘለኹ ደፋር፣ ግን ኣገዳሲ እዩ። ኢንፎርሜሽን እዩ ከዓ። ኣነ ከም ክስታይ ማለትስኒ እዚ ከኒና ውሰዱ፣ እዚ ክስታይ ግበሩ ይበልኩም፣ ብጠቕላላ ኣገዳሲ እዩ፣ ኖ? ሶ፣ ከምኡ ንግበር ማለት እዩ። And ገለ ሕቶ እንድሕር ኣሎ ኣብኡ ትሓድጉለይ ኩሉ ግዜ። እቲኦም፣ ያ፣ I hope ድሕሪ ሕጂ ከሕፅሮ ኣለኒ። በርኪ ኣብዚ ላይፍ እንድሕር ኣቲኻ ትማሊ ሕጂ እቲኣ ሓንቲ ካልኣይቲ ቪድዮስ ክንደይ ሰዓት ኮይና ትፈልጡ? ኣነ ሰንቢደ ንባዕለይ 2 ሰዓት ከይትርዳእና ኣትየ። ሓንሳብ እንድሕር ኣቲኻ ከምዚ ኣይርዳእካን እቲ ግዜ። ኣብዚ ከዓ ስለ ዝሪአኩም ዘለኹ ከምዚ መሻለኩም በይነይ እቲ ቪድዮ እንተዝሰርሖ ክሕፅሮ ምኸኣልኩ። በይነይ እንድሕር ሰሪሐዮ ግን በይነይ ጥራይ እየ ዝሪኦ። በርኪ እቲ ሰብ ኣይፈልጠካን እዩ። ክስታይ ማለት ኣብዚ ሕጂ ክንደይ ሓደሽቲ ሰባት ይርእዩኒ ኣለዉ። ስለዚ ብኸምኡ እየ ኣብዚ ዝሰርሖ ዘለኹ። በርኪ ብዙሓት ሰባት ስለምንታይ ከም ቀደም ክበይንኺ ዘይትሰርሕዮ ሽዑ ፅፉፍ ክኾነልኪ ገለ ይብሉና፣ ሓቆም እዮም። ያ ፅፉፍ ኮይኑ ግን ዘይሪኦ ሰብ እንድሕር ኮይኑ እዚ ናይ ሽቶያ ኣክልያኹም ኩሉ በይነይ እየ ሰሪሐዮ። You know፣ ግን ሰብ ዝረኣዮ የለን፣ ዝተንከፎ የለን። እሱ ከዓኒ ነቲኦም ኣብ ካልእ ዓዲ ዘለኹም ከማን እንድሕር ሪኢኹሞ ፅቡቅ እዩ። በርኪ ይመሳሰል እዩ እቲ ሕጊ፣ ናይ ስራሕ ድዩ፣ ናይ ታክስ ድዩ፣ ኩሉ ናይ ኤውሮጳ ሕጊ ይመሳሰል እዩ። ኦኬ፣ ሕጂ እንዳወሓድና ኢና ንኸይድ ዘለና። ሰልቺኩም ኣሎ መስለኒ። Thank you፣ የቐኒየለይ ሰሰናይ ትምንየልኩም። ምናልባት ድሓር ክምለስ እየ፣ ግን ክሪኦ እየ። ቃጭል ወልዕዋ። ናተይ ሰዓት ፍሉጥ ኣይኮነን። ቃጭል ወልዕዋ ኩሉ ግዜ። ሕራይ። ኦኬ፣ thank you። Bye። ኩሉ ሕቶ ኣብ ዩቲዩብ ፕሊዝ። Thank you። ኣብኡ ይራኽበና፣ ኣብኡ ክሪኦ እየ ምሳኹም። Bye። Thank you። Bye። Thank you። ያ።